ኣሰላሙ ዓለይኩም ወረሕመቱላሂ ወበረካቱ። ከመይ ቀኒኹም ተኸታተልቲ ቻነልና፣ ቻነል ሰላም ወይ ኢስላም ብቋንቋ ትግርኛ? ከመይ ቀኒኹም? ደሓን ዲኹም? ኢንሻኣላህ ብኸይር። ንሕና ኣልሓምዱሊላህ ጽቡቕ ኣለና። ብዝተኻእለኩም መጠን ሳብስክራይብ፣ ላይክ ግበሩ። ዓማዊልና ክትኮኑ ማለት እዩ። እሞ ሎማዓንቲ ሕጽር ዝበለ ንሓደ ካብቶም ዓበይቲ ሰሓቢ ጀሊል ማለት እዩ፣ ብዛዕባኡ ክንገልጽ ክንፍትን ኢና። ሕራይ ንኺድ። ሽሙ ዓብደላ እቢን ኣቢ ቁሓፍ ኣልጠይሚ ኣልቁረሺ ይበሃል፣ ወይ ድማ ብቕጽል ስሙ ኣቡበከር ኣስዲቅ። ኣቡበከር ስዲቅ ብትኽክል ዝተመርሑ ኸሊፋታት ኮይኑ፣ ንነቢና ሰለላሁ ዐለይሂ ወሰለም ናይ ቀረማ ሰሓቢ ወይ ብጻይ እዩ። ኣብ ነቢ ዘሎ ቀጻሊ እምነት፣ ኣብ ፍጻመ ኢስራ ወምዕራግ ብዘሎ እምነት ኣል-ስዲቅ ብዝብል ሳጓ ይፍለጥ። ኣቡበከር ስዲቅ ናይ እስልምና ምቕያሩ ፍሉጣት መርገጺታቱ። ኣብ እስልምና ብምእታዉ ኣቡበከር ናይ መጀመርያ ኣስሓብ ረሱል ሰለላሁ ዐለይሂ ወሰለም ኮይኑ ማለት እዩ። ኣብ ኣዝዩ ከቢድ ኩነታት ከሎ ረሱል ሰለላሁ ዐለይሂ ወሰለም ኣብ ጎኑ ደው ዝበለ ሓደ ካብቶም ቀዳሞት ናይ እስልምና ዝተቐየሩ ሓደ ንሱ እዩ፣ ኣቡበከር ስዲቅ። ብዙሓት ዓበይቲ ሰሓቢ ደድሕሪኡ ብኢዱን ኣብ እስልምና ዝኣተዉ፣ ከም ኣብነት ክንጠቅስ ተኾይንና ዑስማን ብን ዓፋን፣ ዓብድራሕማን ብን ዖፍ፣ ሰዓድ ብን ወቃስ ዝኣመሰሉ ማለት እዩ። ብኢድ ኣቡበከር ስዲቅ ናብ እስልምና ኣትዮም ማለት እዩ። ኣብ ሂጅራ ረሱል ሰለላሁ ዐለይሂ ወሰለም ናብ መዲና ማለት እዩ፣ ነቢና መሓመድ ሰለላሁ ዐለይሂ ወሰለም ክስደዱ ከለዉ ኣብ ዝተኣዘዙሉ እዋን ኣቡበከር ኣብ ኣገዳሲ ሰሓቢ ብጻይ ረሱል ማለት ኣብ ጎኑ ኮይኑ ማለት ረሱል ሰለላሁ ዐለይሂ ወሰለም እዩ ነይሩ። እዚ ጉዕዞ ሓደገኛን ብድሆታትን ዝመልኦ ኮይኑ፣ ኣቡበከር ንነቢ ዝነበሮ ዓብዪ ተኣማንነት ርኡይ እዩ። ሳልሳይ፣ ኣብ ኲናት በድር፣ ኣቡበከር ስዲቅ ረዲየላሁ ዓንሁ ኣብ ኩሉ ውግኣት ምስ ነቢ ተሳቲፉ ደው ኢሉ። ኣብ ውግእ በድር ድማ ዓብዪ ትብዓትን ተኣማንነትን ኣርእዩ። ብዛዕባ ኣቡበከር ስዲቅ ፍሉይ ተኸታታሊ ዓወታቱ፣ ድሕሪ ሞት ረሱል ሰለላሁ ዐለይሂ ወሰለም ማለት እዩ፣ ኣቡበከር ስዲቅ ኸሊፋ ናይ እስላም ኮይኑ ተመሪጹ። ብምርጭኡ ብሰንኪ ኣብ መንጎ ሰሓባ ዝነበሮ ደረጃን ኣኽብሮቱን ማለት እዩ፣ ሙሉእ ድምፂ ተዋሂብዎ ማለት እዩ፣ ብኩሎም ሰሓቢ ጀሊል፣ ያኒ ኸሊፈት ረሱሉላህ ሰለላሁ ዐለይሂ ወሰለም ኮይኑ ማለት እዩ። ድሕሪ ውግእ ናይ ሙሽሪኪን ማለት እዩ፣ ኣብ ግዜ ኸሊፋ ድሕሪ ሞት ነቢ ኣንጻር እስልምና ዝተገብረ ማለት እዩ፣ ዝገደፉ ቀቢላታት ዝካየድ ዝነበረ ናይ ክሕደት ውግእ ወይ ድማ ናይ ሙሽሪኪን ነሪሩ ማለት ንሓደ ኩሉ ሓውሲ ዓዲ ዓረብ ማለት እዩ ዝበሃል ኣብ ትሕቲ ሰንደቕ ዕላማ እስልምና ዳግማይ ንኽጥርነፍ ገይሩ። ሓደ ካብቶም ኣቡበከር ስዲቅ ዝፍለጠሉ ዓወታት ድማ ድሕሪ ኣብ ውግእ ናይ የማማ ማለት እዩ፣ ኩሉ እቲ መጽሓፍ ወይ ድማ ቁርኣን ከሪም ተበታቲኑ ነበረ፣ ኣብ ሓደ ከም ዝጥርነፍ ዝገበረ ዓቢ ሰሓቢ ጀሊል እዩ ማለት እዩ። ኣቡበከር ስዲቅ ረዲየላሁ ኣንሁ ድሕሪ ኣስታት 2 ዓመት፣ 3 ዓመት 3 ወርሕን ዝጸንሐ ኸሊፋ ኮይኑ ማለት እዩ። ኣብ ዓመተ ምህረት 13 ሂጅሪ ማለት እዩ፣ ተራሂሙ ረቢ ንጀና በሎ ማለት እዩ። ኣብ መዲና ኣብ ጎኒ ረሱሉላህ ሰለላሁ ዐለይሂ ወሰለም ድማ ተቐቢሩ። ዓቢ ሕድሪ እምነትን ቅንዕናን ለባም ኣመራርሓ ገዲፉ ማለት እዩ። ኣቡበከር ኣብነት ቅኑዕ ተወፋይነት ንኣገልግሎት እስልምና ኮይኑ፣ ቀናዊ ህይወት፣ ታሪክ ህይወት ድማ ኣብ እስልምና ዘመናት ንእስልምና ምንጪ ምትብባዕ ኮይኑ ይቕጽል ኣሎ ማለት እዩ። እዚ ይመስል ብዛዕባ ኣቡበከር ስዲቅ ረዲየላሁ ኣንሁ። ካልእ ሰሓቢ ጀሊል ሒዝና ስጋብ ዝመጽእ ዘሎ ሰሙን ሰላም ከኒዩ። ሰላም ዓለይኩም ወረሕመቱላሂ ወበረካቱ።